ሰላም ተኸታተልቲ ባና ሚድያ፣ እዚ ባና ሚድያ እዩ። ባና ሚድያ ብምባል ሰብስክራይብ፣ ላይክ፣ ሼር ብምግባር ስድራና ይኹኑ። ሓቢረኩም ዝጸንሕ መኣዛ ብርሃነ። ሰናይ ጻንሒት። ፍቓደኛ ስለ ዝኾንኩም ብጣዕሚ እየ ለመስግን። ስምኩም መጀመርያ ኣላልዩና። ሽመይ ሙሉጌታ ደስታ ወይ ወዲ ኣቢ ይበሃል። ኣነ ቴዲ ብራዚል ይበሃል። እሺ፣ ጽቡቕ፣ ፍቓደኛ ስለ ዝኾንኩም ብጣዕሚ እየ ለመስግን። ንውሓት ሓወልቲ ሰማእታት ትግራይ ክንደይ እዩ? 5.5። 5.5። እወ። ኖ፣ ኖ፣ 55.5። 55? ነጥቢ 5። እርግጠኛ ኢኻ? እርግጠኛ፣ 55.5 ኢለ ይሓስብ። እሺ። 54። እርግጠኛ ኢኻ? ብጣዕሚ። ትፈልጦ ድማ ይደሊ ክቕንስ ደሞ። ሽምኪ መጀመርያ። መጀመርያ ሽመይ መርሃዊት ኣረጋ ይበሃል። እሺ መርሃዊት፣ ንውሓት ሓወልቲ ሰማእታት ትግራይ ክንደይ ሜትሮ እዩ? እዋ፣ ኣጋጣሚ ኮይኑ ንውሓታ እኳ ኣይፈልጣን እየ። ሜትሮ። ሜትሮስ ኣይፈልጣን እየ። ኣይትፈልጥን? ኣይፈልጣን። ስምካ ኣለለይና። ስመይ ዘርኣይ ሃይለ ይበሃል። እሺ ዘርኣይ፣ ጽቡቕ። ንውሓት ሓወልቲ ሰማእታት ትግራይ ክንደይ ሜትሮ እዩ? ተዘይተጋግየ 142 ይመስለኒ። 142? እዋ። እርግጠኛ ኢኻ? ናይ ግን ዝረኸም እያ መሲለ ስምዐኒ። ብግምት ድዩ? እወ፣ ብግምት እዩ። ሽመይ ሞገስ ይበሃል። እሺ ሞገስ፣ ጽቡቕ። ንውሓት ሓወልቲ ሰማእታትና ትግራይ ክንደይ ሜትሮ እዩ? 52 ሜትሮ። ሜትሮ። ሞክር፣ ካልኣይ ዕድል ይህበካ። 52። 52። ርግጠኛ ኢኻ? ርግጠኛ እየ። እሺ፣ ጽቡቕ። TDF ከ? TDF ኣብራህርሀልና። T ታይ ማለት እያ? D ታይ ማለት እዩ? F ታይ ማለት እዩ? TDF፣ ትግራይ ዲፌንስ ፎርስ። ዋ፣ TDF ማፍሉጥ ዝኾነት እሞ። ትግራይ ዲፌንስ ፎርስ። እሺ፣ ጽቡቕ። TDF ማለት እንታይ ማለት እዩ? TDF ማለት ደኣ ማለተይ በቃ ንሃገሩ መስዋእቲ ዝኸፍለሉና ሓራ ዘውፀሉ መገዛ ዓዲ ኢሉ መስዋእቲ ዝኸፍለሉ ማለት TDF ዝተባሃለሉ ብጅግንነቱ እዩ ኢለ ይሓስቦ። እሺ፣ TDF ዘርዝርያ። TDF። እዋ፣ ዘርዝርያ፣ ብዝርዝር እስኪ ንገርና። TDF ኢለስ ብትግራይ ገይረ ክዘርዝራ ማለት ድዩ? ተደሊኻ ብትግርኛ ወይ ብእንግሊዝኛ። TDF እንደና። እዋ። T እንታይ ማለት እያ? D እንታይ ማለት እያ? ፎርስ። T ማለት ትግራይ ማለት እያ። D ኸ? D ማለት ከዓ ኣይዞህ። D ማለትማ ሞክሪ። ሞክሪ። ኣይትፈልጥያ? ጀጋኑ ማለት እያ መስለኒ። TDF እንታይ ማለት እዩ? TDF ማለት ትግራይ ማለት እዩ። TDF ከዓ ናይ ህዝቢ ድምፂ ወያነ፣ ድምፂ ህዝቢ ትግራይ ማለት እዩ። እሺ፣ TDF ክትዝርዘር ከላስ እንታይ ትኾን? ትግራይ፣ ድምፂ ወያነ ማለት። F ከ? F ከዓ፣ F፣ እንድዒ። ሞክር። ሽልማት ነይካ እዩ፣ ናይ 50 ቅርሺ ካርዲ። ኦኬ፣ TDF ማለት ከምቲ ዝበልካ፣ እታ F እያ ኣብያትን ዘላ፣ F ከዓ እንድዒ። ኣይትፈልጣን? ኣይፈለጥክዋን። እሺ፣ TDF ማለት ኣብራህርሀለይ፣ TDF። TDF ማለት ትግራይ ዲፌንስ ፎርስ ማለት እዩ። እሺ። ትግርኛ ትርጉም ከሎ ሓይሊ ምክልኻል ትግራይ ማለት እዩ። ዝኸበርኩም ተኸታተልትና፣ መደብና ነዞም ክትከታተልዎ ዝጸናሕኩም ይመስል ነይሩ። ኣብ ቀጻሊ ብኻሊእ ትሕዝቶ እስካብ ንራኸብ፣ ደሓን ቀንዩ።